نلومي مدب معدي زتا لتا سلسته زعباتات حزنا لكم قريبنا لنا اتم زعباتات فلا ما يكلا لكم يصريت تمرتين مرقاز كسروح زقبوهم سراحتات انتايوم انتاي خيسرح له زبل حدا زعبا غيرنا هنا العلينا بخلاي بركي دما زعبا سناي ممحدار كن العلينا زي مالت اوها قلقالوت حزب زلعلوم صقمات ويما اوها قلقالوت لو صقم صريت اوها قلقالوت انتايوم زيوم مفتاح منغست انتاي سقمتات يوصل له زبل حدا زعبا غيرنا بخلاي كنريوينا بسالساي دما سال كراماتن كغاطمو زخول حدغاتاتن بفلاي مس عقون زي حلو زناب وحجن مهمه مريتنا تحيزنا مسخاتم اين مينا ناصانحيت خنغبرينا مسارحتي داويت سيوم كمدما في الساعه وراحتو حابرناكم لنا مسانا صنيحكم ملوت حسنا نتكتاتلو عديم لهم فلما يزعمنا غيرنا يزلنا ديب صريت تمرتي كما يكرغاغص يخل زبل حدا تي فلما يزعواز كورناي زي مالت صريت تمرتي زي رغاغصت هاجر معبالا كترغاغص ويم وحس كتكبر تخيل يالكا محساب اي كالن مغنياتو اتم تكالات ويم حزب زغلغلو تكالات مسل تراخيوم حزب اغلغلوت هو تكالات صريت تمرتو بترغاغص ناي تمرت سرعات اندحر زي حاليفهم اتم تكالات ون بسرعات ران كغوروم زي يخولو يوم ويم دما بسرعات ليك مرحوم يخولو يوم سلازي تمرتي صريت تمرتي وحس نمغبار تفلا ما يزعباك سراح زغبو توحيلو زحسب معري سرعه تمرت مقراصي زي ناي سرعه تمرت قراصا زبال ببغيزيو منغستات بزتغايرو قصري اب هاجرنا استلمد ايو ግን እስካብ ሕዚ ጽሬት ትምህርትን ንምርግጋጽ ዝግበሩ ዘለው ስራሕትታት ሕዝውን አፍትናይ ጽሬት ትምህርትን ያዋዕሉ ዝኾነ አሉታዊ ጽዑንቶ ናሕደረ መጽዩ እዩ ግን ፈለማ ምዕሪ ስርዓተ ትምህርት ወይም ድማ ጽሩይ ዝበሃል ካብ ካልኦትም ሃገራት ተመክሮ ሲድካ ክኾን ይኽእል ምስናይ ሃገርካ ወይም ድማ ሃገር በቆል ፍልጠት መሰረት ምግባር ድማ ዝናይ ጽሬት ትምህርት ከራቅጹ ካብ ዝኽእሉ ስርዓታት ወይም እታወታት ጌርካ ክቅረጽ ይኽእል እዩ እዚ ክበሃል ከለኻ ካብ አጸደ ህፃናት ይዝፍልም አጸደ ህፃናት ማለት ህፃናት ገና ካብ ወለዶም ተፈልዮም አበ አብያተ ትምህርቲ ወይም ድማ አበ አጸደ ህፃናት ኩዕሉ ከለው ምስቶም ህፃናት ምስኦም ዝኸድ በጨዋታ ክኾን ይኽእል ብዝተፈላለየ መዘናግዕታት ተገይሩ አፍቶም ህፃናት ንቀጻለ ህይወቶም ባይታ ከንጽፉሉ ዝኽእሉ ወይም ድማ መሰረት ክትሕዝሉ ዝኽእሉ መሰረታዊ ፍልጠት ዝሕዝሉ ስለ ዝኾነ ካብ አጸደ ህፃናት ክፍልም ኣለዎ ተባሂሉ ዝሕሰብ እዚ ምስ ካብ ቅድመ ስሩዕን አብያተ ትምህርቲ ዝበሃሉ جميرو بلكع بعدمهم لكع دما تمهارو ويم تم ህፃናት አበ ፍልጠት ዘለዎም መሰረት ንሓዙን ክኸዱ ካብኡ ድማ ላፍት ላዕለዋይ ናይ ትምህርቲ ብርኪ ናወጽሑ ዝኸተሉ ድማ እንድሕር መሰረት ሒዞም ብኡ ልክዕ ናይ ትምህርቲ ጽሬትና ተሓለወ ክኸዲ ይኽእል እዩ ዝብል ሓሳብ እዩ ዘሎ ብዕድመኦም ልክዕ ክፈልጥዎ ዝግብኦም ፍልጠት بملكع صوتان بملكع مزناقعتات እናፈለጡ ካብ አጸደ ህፃናት ለዓዊ እንድሕር ኮይኖም እቶም ተምሃሮ መሰረት ሒዞም አለው ክንብል ንኽእልና ካብኡ ናብ ቀዳማይ ብርኪ ቤት ትምህርቲ ናብ ማእኸላይ ካልኣይ ብርኪ ቤት ትምህርቲ ዩኒቨርሲቲን ኮሌጅን እናበልና ክንኸድ ንኽእልና ካብኡ ሓሊፍና ድማ እዞም ማእኸላት ናይ ቴክኒክን ሞያን ዝበሃሉ እቶም ናይ ጽራሕ ናይ ማኑፋክቸሪንግ ወይም ድማ ናይ ኣፍረይቲ ንብሎም ትካላት ክሰርሑ ክሃንጹ ምዝየት ተሓይዞም ድማ ኣብ ዓድና ካብ ወፃእ ዝኣቱ ተካእቲ ምህርቲ ወይ ተካእቲ ፍርያታት እውን ክሰርሑ ዝኽእሉ እቶም ናይ ማእኸላት ቴክኒክን ሞያን ወይም ናይ ኮሌጅ ናይ ዩኒቨርሲቲታት ካብ ዩኒቨርሲቲ ዝወፁ ተምሃሮ እዮም እዚ ክሰርሕዎ ዝኽእሉ እሞ እቲ ጽሬት ትምህርቲ በብብርኩ ወይም በብዘለዎ ናይ ዕድመ ደረጃ ብርኪ እናተሃነፀ እናተረጋገፀ ብዝኸደ ቁፅሪ እዚ ድማ ውፅኢቱ ዕጋባይና ኾነ ክኸድ ይኽእል እዩ እዚኦም ክስርሑ ዘለዎም ስራሕታት እናሃንጾም ትካላት ወይም ድማ ኣብ ሃገር ህዝቢ ከገልግሉ ዝኽእሉ መናእሰይ ወይም ወለዶ ካብዞም ኣብያተ ትምህርትታት እዚኦም ወይ ካብዚ ትምህርቲ ብዚ ትምህርቲ እዚ ዝሓለፉ ተምሃሮ እዮም ክሰርሕዎ ወይም ድማ እቶም ትካላት እውን ክመርሑ ዝኽእሉ ህዝቢ ከገልግሉ ዝኽእሉ ተባሂሉ ስለ ዝሕሰብ እዚ ብዝሐሸ ናይ ትምህርቲ ደረጃ ወይም ናይ ትምህርቲ ጽሬትና ቀሰሙ ወይም እና ሓዙ ብዝኸዱ ቁጽሪ ተንትካላት እውን ብኡ ልክዕ ኣገልግሎተን ኣወሃብ ኣገልግሎተን እናተመሓየሸን ክኸይድ እውን ዓብዪ እጃም ዘለዎ እዩ ጽቡቕ ኣለኻ ፍስሓ ብፍላይ ኣብያተ ትምህርቲ ከምቲ ዝገለጽካየን ንሓንቲ ሃገር ማሕበረ ኢኮኖምያውን ፖለቲካውን ምንቅስቓስ ወሳኒ ዝኾነ ሓይሊ ዝፈርየለን ከም ሃገር ክትበጽሖ ናብ ዝግባኣ ማሕበረ ኢኮኖምያዊ ምዕባለታት እውን በቲ ዝድለ ናህሪ ንቕድሚት ንኽትከይድ አፍቲ ዝበቃ ሓይሊ ሰብ ኣብ ምፍራይ ግደ ትምህርቲ ዝለዓለ እዩ ከምቲ ዝቐመጥካዮ በዚ መንጽር ዝኽሪኦ ከለና ብፍላይ ትምህርቲ ብፖሊሲ ዝምራሕ እዩ
ካብ ምቕራጽ ፖሊሲ ትምህርቲ ጀሚሩ ንኸምኡ እንዳበለን ታሕቲ ካሪኩለም ሲለበስ ተተሓሒዙ ከምኡውን ናይ መምሃሪ መጽሕፍትን ሓገዝቲ መጽሕፍታትን ዘሎ ካብዚ ብተወሳኺ እውን እተን ወለዶ ዝሃንፃ ኣብያተ ትምህርቲ ክህልወን ዝግባእ ናውቲ መምሃሪ ከም ቤተ ፈተነ ክንብል ንኽእል ቤተ መጽሕፍቲ ክንብል ንኽእል እዞም ኩሎም እዚኣቶም ተሓጋጊዞም ብቑዕ ዝኾነ ሓይሊ ሰብ ኣብ ምፍራይ ናይ ባዕሉ ዝኾነ ግደ ኣለዎ ኢልካ ምውሳድ ይከኣል ስለዚ ስለ ፅሬት ትምህርቲ ክነልዕል ከለና ቅድሚ ኩሉ ከነልዕሎ ንኽእል እቲ ፖሊሲ እዩ እቲ ናይ ፖሊሲ ሃገርና ብፍላይ ነቲ ሕጂ በፂሕናዮ ዘለና መዋእል ዘመን ዝጥምት ፖሊሲ ትምህርቲ ድዩ ዘለና ሕዚ ኮይና ክንርኢ ከለና ኳስ ናይ ሰብ ስራሕ ብልሒ ኣብ ዝለዓለ ጫፍ ዝበፅሐሉ ብርክት ዝበላ ዝማዕበላ ሃገራት ካብ ናይ ማኑዋል ዝኾነ ኣሰራርሓ ወፅን ናብ ዲጂታላይዜሽን ዝሰጋገራሉ ዘለዋ ብርኪ ኢና ዘለናዮ መዋእል ሳተን ኣብ ዝበፅሐ እንዳሃለዋ ካብኣተን ብዝደሓረ መልክዑ ብፍላይ ድማ ብጣዕሚ ብዝረሓቐ መልክዑ ትጓዓዝ እንትኾንካ ትዝድላ ሓይሊ ሰብ ኣብ ምፍራይ ናይ ባዕሉ ዝኾነ ፅዕንቶ ክሕድር ስለ ዝኽእል እቲ ፖሊሲና እንታይ ዝመስል ነቲ ፖሊሲ ንምፍፃም ተባሂሎም ዝዳለው እታወታት ከ በቲ ፖሊሲ ዝቐምጦም ዘሎ መዐቀንታት ማዕረድ እዮም ብቕዓት መምሃራና እንታይ ዝመስል ፅፈት ኣብያት መምሃሪ ክፍልናትና እንታይ እዮም ዝመስሉ ኣብ ሓደ ክፍሊ ትምህርቲ ክመሃር ዝግብኦ መጠን በዝሒ ተምሃራይ በቲ ዓለም ለኸ ስታንዳርድ ዝተማልአ ድዩ ዝብሉ እዞም ኩሎም ነገራት ተደማሚሮም ኣብ ፅሬት ትምህርቲ ምርጋፅ ናይ ባዕሎም ዝኾነ ግደ ይህልዎም ማለት እዩ ስለዚ ብመንፅር እዚ እንታይና ዝመስል ዝብል ነገር በብኸባቢና ዘሎ ከይዲ መምሃር ምስትምሃር እንታይ ዝመስል ዝብል ነገር ምፍታሽ ናይ ግድን ይኸውን ማለት እዩ ስለዚ ካብዚ ክንብገስ ከለና ሕዚ ንፅሬት ትምህርቲ ወሰንቱ ዝኾኑ ነገራት መምህር ኣሎ ወለዲ ኣለው ተምሃሮ ኣለው ከባቢ ማሕበረሰብ ኣሎ ስለዚ መምሃራና ነቲ ዝድለ ፅሬት ትምህርቲ ንክንዓትር ዘለዎም ብቕዓት ዓቕሚ ፍልጠትን ክእለትን እንታይ ዝመስል ዝብል ነገር እንዳፈተሽካ ኣብዚ ዝጎድሎም ነገር ኣብ ምምላእ በብክረምቱ ክኸውን ንኽእል በብእዋኑ ክኸውን ንኽእል ትዝጎድሎም ነገር እንዳለለኻ ንዕኡ ኣብ ምምላእ መዳይ ንኸዶ ዘለና ክያዶታት እንታይ ዝመስል ብሓፀርቲ ስልጠናታት ክኸውን ንኽእል ብነዋሕቲ ስልጠናታት ክኸውን ንኽእል በዚ መዳይ እዚ መምሃራና ብቑዓት ጌርና ብቑዕ ዝኾነ ፍልጠትን ክእለትን ናብቲ ወለዶ ኣብ ምስግጋር ዘለዎም ዓቕሚ ንክዓቢ እንታይ ዝመስል ፍልጠቶም ዝብል ነገር ምፍታሽ የድሊ ድሕሪኡ ስዒቡ ድሕሪ መምሃራና በዚ መልክዕ እዚ ፈትሽና ኣቕሚጥናዮም ኮይና እቲ ተምሃራይ ከ ናይ ምቕባል ዓቕሙ እንታይ ዝመስል እቲ ተምሃራይ ብኣግባቡ ኣብ ክፍሊ ኣትዩ ንኸይመሃር ብቑዕ ዝኾነ ፍልጠት ሒዙ ንኸይወፅእ ዓንቀፍቲ ዝኾኑ ነገራት ከለው ዶ ንኣብነት ከም ሃገርና ክንርኢ ከለና ሕዚ ብርክት ዝበለ ኣብ ጥራሕ ከብዱ ናብ ማኣዲ ትምህርቲ ዝዋፈር ተምሃራይ ነይሩና እዚ ጥራሕ ከብዱ ናብ ማኣዲ ትምህርቲ ዝዋፈር ተምሃራይ ክንደይ ዝኣክል እዩ ብመምሃራኑ ዝወሃቦ ትምህርትስ ብብቕዓት ሒዙ ብቑዕ ዝኾነ ፅሩይ ዝኾነ ትምህርቲ ሒዙ ብቑዕ ዝኾነ ወለዶ ኮይኑ ክዓቢ ዝኽእል ብመንፅር እዚ ክንሪኦ ከለና ናይ ባዕሉ ዝኾነ ፀገም ከም ዘሎ ተራእዩ ብመንግስቲ ኣብ ሕድሕድ ኣብያተ ትምህርቲ ናይ ምግብና ተምሃሮ መደብ ወይ ፕሮግራም ዝተጀመረሉ ኩነታት ነይሩ ስለዚ እቶም ተምሃሮ ሓደ ዝተመጣጠነ ምግቢ ይበልዑ ብኡ ልክዕ ንከብዶም ዝሓስብዎ ዝነበሩ ሙሉእ ሕልንኦም ኣብ ትምህርቲ ንኸውዕሉ ናይ ምግባር ተኽእሎኦም ዳዓበየ ይኸይድ እዚኣቶም ኣብ ፅሬት ትምህርቲ ንክህሉ ወሰንቲ ዝኾኑ ኣካላት እዮም ኢልካ ምውሳድ ይከኣል ወለዲ ብባዕሎም ከም ወለዲ ኣብ ኣብያተ ትምህርቲ ዝዋፈሩ ዘለው ተምሃሮና ደቅና ትምህርቲ ብኣግባቡ እንዳሓዙ ዶ ይመፁ ኣለው ንትምህርቲ ክነማልአሎም ዝግበአና እኹል ዝኾነ ናይ ትምህርቲ መምሃር ሓገዝቲ መፅሓፍታት ክኸውን ንኽእል ትምህርቲ ዘድልዩ ሓፈሻዊ ናውትታት ኣማሊእና ዶ ንሰዶም ኣለና ኣብ ትምህርቲ ውዒሎም ክመፁ ከለዉ ክንደይ ናይ ዝኣክልቲ ዝመሃርዎ ዘለው ትምህርቲ ብኣግባቡ ይሕዝዎ ኣለው ኢልና ከም ወለዲ ንፍትሽ ዶ ኣለና ዝብል ነገር እውን ብዛ አንጻር እዚ ተመልከትና እውን ገዛዕ ወሲዶም ኣብ ትሕቲኦም ዘለው ደቆም ከመይ ይከታተልሉ ዝብል ነገር ምርኣይ ንፅሬት ትምህርቲ ናይ ባዕሉ ዝኾነ ኣበርክቶ ኣለዎ ካብዚ ሓሊፍና ከባቢ ማሕበረሰብና ከ ንፅሬት ትምህርቲ እንታይ ዓይነት ግደ ክፃወት ይኽእል እንታይ ዓይነት ዓንቃፋይ ግደ ከለዎ እንተልና ክሳብ ቀረባ እዋን ዝውጋዕ ዝነበረ ኣብያተ ትምህርትና ብብርክት ዝበሉ ንተምሃሮ ናብ ኣሉታዊ መንገዲ ክወስዳ ዝኽእላ ትካላት ኣብ ኣፍ ደገ ቤት ትምህርቲ ክጣየሻ ዘይክግበአን ትካላት ፅልዋ ክሓድረሉ ዝኽእል ኩነታት እንዳተፈጠረ ተምሃሮ ካብ ትምህርቲ እንዳፈረፉ ካብ ትምህርቲ እንዳወፁ ኣብ እዋን ሰዓት ትምህርቲ ናብዘን ኣጉል ልምድን ዘይድለ ወልፍን ከትሕዛ ዝኽእላ ከባቢታት እንዳኸደ ተፈላለዩ ኣሉታዊ ፅዕንቶታት ዝበፅሐሉ ዝነበረ ኩነታት እውን ዳረኣናዮ ዝመፀና ሓቂ ስለ ዝኾነ እዚኣቶም ኣብ ከይዲ ፅሬት ትምህርቲ ናይ ባዕሎም ዝኾነ ወሳኒ ግደ ስለ ዘለዎም ብቑዓት መምሃራን ምህላው ተምሃራይ ንትምህርቲ ዘለዎ ቅርብነት ንምቕባል ወለዲ ተምሃሮ ደቁ ናይ ምክትታልን ተምሃሮ ደቁ ምክትታል ጥራሕ ዘይኮነ
ተን ትካላት ናይ ህዝቢ ከም ምዃነን መጠን ኣፍተን ኣብያተ ትምህርቲ ኸይዱ እቶም መምሃራ እንታይ ዝመስሉ ብቕዓቶም ብብቕዓት ዶ ብስነ ምግባር ዶ ተምሃሮዮ ይሃንፁ ኣለዉ ኣብቲ ቤት ትምህርቲ እንታይ ዝጎድል ኢሉ እውን ክሳዕ ናይ ምምላእ ሓላፍነት ኣለዎ እቲ ማሕበረሰብ ጥራሕ ብመንግስቲ ዝምዋላ ዘይኮነስ ናይ ህዝቢ ከም ምዃነን መጠን ዝጎድለን ቤተ ንባብ ተልዩ ዝጎድለን ቤተ ሙከራ ቤተ ፈተነ ተልዩ ሕብረተሰብ እውን ካብታ ዘላቶ ንእሽተይ ኣዋፅኡ ንፅባሕ ዝሓሸ ወለዶ ንኽቐረፅ ብግደይ እንታይ ይገብር ኣለኹ ዝብል ነገር ዓሚ ትዝክር ትኾንካ ብርክት ዝበል ኣብያተ ትምህርቲ ብናይ ህዝቢ ተሳትፎ ክሕደሳን ክህነፃን ከም መንግስቲ ኣንፈተ ተሓሒዙ እዚ እውን ውፅኢታዊ ዝኾነ ኣፈፃፅማ ዝተረኣየሉ ከም ዝነበረ ብሚኒስተር ትምህርቲ እውን ከም ሪፖርት ዝቀረበሉ ኩነታት ነይሩ እሞ እተን ኣብያተ ትምህርቲ ናይ መንግስቲ ጥራሕ ዘይኮና ናይ ማሕበረሰብ እውን ስለ ዝኾና ማሕበረሰብ እውን ቅርብ ኢሉ ክከታተለንን ክሕግዘንን ዝወዘለን ከማልአለን ድሕር ክኢሉ ኣብ ፅሬት ትምህርቲ ናይ ባዕሉ ዝኾነ ግደ ከበርክት ይኽእል እዩ ዝብል ሓሳብ ንምውሳኽ እዩ ግርም ዳዊት ፅሬት ትምህርቲ ንምርጋፅ ካብ ዝስርሑ ዘለዉ ስራሕታት ብፍላይ መንግስቲ ከም ሓደ ዕማም ኢሉ ሒዝዎ ዘሎ ትኸዚ እዋን ምቕዳሕ ፈተና ምቕራይ እዩ ምቕዳሕ ፈተና ምቕራይ ክበሃል ከሎ ተምሃሮ ናይ ባዕሎም ናይ ረሃፆም ውፅኢት ክረኽቡ ምግባር ማለት እዩ እንድሕር ሓደ ተምሃራይ ብደንቢ ፅኒዑ ብደንቢ ሰሪሑ ብደንቢ እቲ መሰረታዊ ዝኾነ ፍልጠት ወይ እቲ ቤዝ ዝበሃል ፍልጠት እንድሕር ካፍተን በቢዕድሚኡ ወይ በቢክፍሉ ዘለዎ ብርኪ ንሓዘ እንድሕር መፂኡ ኮይኑ እቲ ፈተና ካብ ወፃእ ክኾነ ይኽእልን ክሓልፍ ይኽእል እዩ ብኻሊእ መልክዑ ከዓ ገለገሊኡ ዝግባእ ፍልጠት ዝግባእ በብብርኩ ዘሎ ፍልጠት እንድሕር ዘይሓዘ መፂኡ ከዓ ናብ መቕዳሕን ካብ ናይ ማትካ ሰሪቕካ ንምሕላፍ ዝግበር ፃዕርታት ኣሎ ወይ ግብግብ ኣሎ እዚ ስርቂ እዩ ካብዚ ሰሪቑ ዝዓበየ ወይ ካብዚ ሰሪቑ ዝሓለፈ ተምሃራይ ከዓ ከይዱ ሸኽሚ ሃገር ሸኽሚ ህዝቢ እዩ ዝኸውን ኣብቲ ግልጋሎት ኣወሃባ እውን ናብ ካልኦት ክዕዚና ናብ ካልኦት ብልሹ ኣሰራርሓ ወይ ከዓ ብቕዓት የብሉ ግልጋሎት ንምሃብ እውን ዝሰጋገር ከምዚ ኢሉ ዝሓልፍ ተምሃራ እዩ ብምባል ምቕዳሕ ካብ መሰረታውነት ክነፅፍ ክኽእል ኣለዎ ክጠፍእ ክኽእል ኣለዎ ብምባል ይስራሕ ኣሎ ብፍላይ ኣብቶም ዋና ዋና ናይ ክልላውን ሃገራውን ፈተናታት ዝግበሩታት ኣብኣቶም ንምቕራይ ፃዕርታት ይግበር እዩ ከዚ ኣብ 6ይ ክፍሊ እንተሪኢኻ 8ይ ክፍሊ ከምኡ ድማ 12 ክፍሊ ንምቕዳሕ ወይ ምቕዳሕ ተምሃሮ ወይ ምቕባይ ንብሎ ንምትራፍ ዝግበር ዘሎ ፃዕርታት ኣሎ ብፍላይ ካብዚ ብደንቢ መንግስቲ ዝሰርሖ ኣለኻ ኣብ 12 ክፍሊ መልቀቂ ፈተና እዩ እዚ እቶም ተምሃሮ ሓደ ብቴክኖሎጂ ዝተሓገዘ ፈተና ንክወሃብ እዩ ዝግበር እዚ እንታይ ማለት እዩ ተምሃሮ ፈተና ክወስዱ ከለዉ ኣብ ኮምፒተር ብናይ ባዕሎም ኮድ ተዋሂቦም ወይ ኣብ ናይ ባዕሎም ኮምፒተር ሒዞም ፈተና ኣብ ኮምፒተራይዝድ ክኾን ካብ ኢድ ንክክእ ዝኾነ ወፃኢ ንክክእ ክኾን ኣብ ምሉእ ሃገር ወይ ኣብ ኩሉ ክበሃል ይኽእልን እዚ ገና ናይ ቴክኖሎጂ ሕፅረት ኣለዎ ኩሉ ዘይተባፅሐ ክኾን ይኽእል እዩ ግን ኣብ መብዛሕትኦም ናይ ዓድና ወይ ናይ ሃገርና ከባቢታት እቶም ተምሃሮ ናብ ዩኒቨርሲታት ናብ ኮሌጃት ናብ ሰፋሕቲ ናይ ፈተና ማእኸላት እናተጓዓዙ ካብ ዝነብሩሉ ከባቢታት ብኮምፒተር ዝተሓገዘ ፈተና ንክኸውን እዚ ድማ ኣብ ምቕዳሕ ምትራፍ ናይ ዓብዪ ብፅሒት ከም ዘለዎ ዝፍለጥ እዩ እንተሪእና ኣብቶም ዝሓለፉ 2-3 ዓመታት ካብ ዝፍተኑ ዘሎ ብማእታ ሸሓት ተምሃሮ ክንደይ ዝኣኽሉ ፐርሰንት ይሓልፉ ምህላዮም ሚኒስተር ትምህርቲ በብግዚኡ ፀብፃባት የውፅእ ነይሩ 3.2 እናበለ ዘምፅኦም ነጥብታት ማን ዘውፅኦም ሪፖርታት ፀብፃባት ነይሮም ስለዚ ካብቶም ፅሬት ትምህርቲ ንምርግጋፅ ዝግበሩ ፃዕርታት እቲ ናይ ምቕዳሕ ምትራፍ ሓደ ዓብዪ ብፅሒት ዘለዎ እዩ ተፃሪዩ ናይ ባዕሉ ውፅኢት ወይ ብፍልጠቱ ዝሓለፈ ተምሃራይ ድማ ከይዱ ንዓዲ እውን ኩርዓት ንዓዲ ኣብቲ ዓዲ ዘሎ ናይ ኣገልግሎት ናይ ዝተፈላለዩ ናይ ቴክኖሎጂ መስራሓት እውን ብቐሊሉ ተቐቢሉ እሱ ከሰጉም ወይ ድማ ንቅድሚት ክኸይድ ዝኽእል ብቕዓት ክህልዎ ተባሂሉ ስለ ዝእመን እዩ ብፍላይ ዓንቶ ተልዕል ተለኻ ዴብ እዚ ናይ ስርዓት ናይ ፅሬት ትምህርቲ ንምርጋፅ ኣብ ናውቲ ትምህርቲ ብፍላይ መፅሓፍ ኣብ ክፍሊ ትምህርቲ ናይ ባዕሉ ስታንዳርድ ኣለዎ ሓደ ተምሃራይ ናይ ሓደ መፅሓፍ ክበፅሖ ክኽእል ኣለዎ ሕድሕድ ሳብጀክት ኣብ ሓደ ክፍሊ ኢንተርናሽናል ዝኾነ ስታንዳርድ እውን ኣሎ ብዓዲ እውን ዝተቐበልናዮም ነኺዶም ኣለዎ ሓደ ክፍሊ ክንደይ ዝኣክል ተምሃራይ ክመሃር ዘለዎ እዚ ተዘይኮይኑ ልዕሊ 50 ልዕሊ 70 ተምሃሮ ሓደ ክፍሊ ተዓጒሮም ዝመሃሩ ተኮይኖም ተኣኪቦም ዝመሃሩ ተኮይኖም እቲ መምህር እውን ክቆፃፀሮም ፀጋሚ እቶም ተምሃሮ እውን ንባዕሎም ናይ ምቕባል ተኽእሎኦም ምውቐት ኣለዎ ዝተፈላለየ ንኩልኦም ናዘረት መምህር ሓደ መምህር እዚኦም እንታይ ሰሪሑ ገዛዕ ይህቡ ንምእራም እውን ዓርሱ ዝኽኣለ ከፀግም ስለ ዝኽእል ኣብ ናይ ፅሬት ትምህርቲ ምርግጋፅ ናይ ባዕሉ ኣሉታዊ ፅዕንቶ ከም ዘለዎ ፍሉጥ እዩ ብቕዓት መምህራን እውን ተመሳሳላ እዩ ብቕዓት ዘይብሉ መምህር ወይ ድማ ቅድም ክብል ዝነበረ ኣብ 10 12 ክፍሊ ዝወድቕ ወይ ዝተርፍ መምሃራይ ኣጋጣሚ ነጥቢ እንድሕር ዘይመፅሉ
መልሚል ካላ መምህር ምሕላል መምህር ምዕባይ زأمسلو خناتات نيرم يوم زي خا أفتنا يصير تمرتي ويمنا عدنا ناي تمرتي خيدي وانا قتال تغيير يتوسيدو بزح غيزي غمغمون يلعل نيريو اوزي ترفه ناي خالي ناي تكنيكن مويان ويم كعلام ناي خالي مويا يكاتسلو امبر ولودون قرص زودقه تمهار زودقه ممهر ويم ختسلطن يتخيلن خالي ناي وعلى زقال زي عقم يولن وي فلطت يولن معناته يكون ناي وعلى زغون خالي مويا خالي وهبتلو ايو لاب خالي ناي وعلى وهبتاتيو عقمو كانصل زغل كالي سراح او حجر بون هنصت ون على اجام كوركتل زغل عدل خاتمچاچ امبر عاوزي زي حالفه بستفالالي سلطناتا تسلطينكا ناب ممهرنا ندحتم صخوينكا تناي لدل وصيت تمهرت كمص اي خيلن سلازي ممهران حدا غيزه ديغري تماهيرو عقمو ببغيو زلو ودعاوي كل خناتات ناي عالمنا هاجرنا نانبون عرسو كعويلو زغل بخرمتاوي ناي سلطنا مرها غبرتات ويم دما سرعاتات ون عرسو كعويلو كهانصلو زخيل سرعاتات ون نمچاچخا مخاد زي دما بسفيحو منستر تمهرتون يخدلو مهلايو قلصيو كالي اوزناي سرعات تمرت ويا بناي صريت تمرتي عوي اجام زلو زناي وتمح زبال ممر ولاد ولدي تمهارو ممران حبرت زبال الله زي كلهم سبصحيت اكلات اوز غداي زي اتيوم اب صريت تمرتي ولدون ياتيوم بزعبا دقم تمهارون بزعبا هيوتهم ناي علميو ممهران وللو سو زياتهم كلهم تاكيبهم بزعبا تمرت اب حنتي بيت تمرتي زلو صقم زلناي تمرتاو هوا سرعات ابو هوا غلغالوت ناي تمرتي تايز مسل زل زفتشلو زي مسرت مغبار دما توم ناي ولدي تمهارو ممهران حبرت زبال نزغبو وين نزملكو اكل صقم تهاليو ريبورت يغورو كفتح زخل تخوين يفتح زي فتح تخوين دما ابيات تمرتات عص يالو هنتا تولو اب صريت تمرتنا يعلم اجام سلازلو مالتي سلازي صريت تمرتن مرغاص حدتا يذكرنا عنتو كتوقع خلها ديب او سلطنو عدم علامات بزو تكنولوجي بفلاي مس سب سرح بالحزي ارتفيشال انتليجنس نولو اب صريت تمرتن مرغاص نايعلو اجام ناغبره نابركتايو اب عدنا بسفيحو غنا يخدنالو كاب كمبيوترنا مس كمبيوترن مس اندرويد نستتحازا وصاي زخدنا لي هلنا اب تشاينا ستاي غورو تمهارهم لاب ابيات تمرتي له هو ازم قلعزيوم كنديناي بنقحت تمرتهم يكتاتلو زبل ولدمون ممهران ون خفلطو زخل تكنولوجي زمهازو عدتات الله حز تكنولوجي زي ناي روبوتيك وصيتيو ناي اي اي وصيتيو ابا غمباروم وي مبروسهم خم لكحم دقانستيون ويا والد ابرسن صغور متحز عينتي يغبر سوزي وشطاوي ناي سنا امورنا ويم ناي سنا ناي امورنا ناي رسنا نقحت بدم بزكتاتل معناتيو ازينا تخاتاتله غالي وي ودي كندي ناي بنقحت يكتاتلو تمرتي يردولو دي يردولو يزبل زفل تكنولوجي ميزوم زكتاتلو تشاينا بقلصي زرأ معناتيو كاوتي تمهارايزي ويزا تمهاريت زيا زلوانا يمكتال بركي ويم درجه نولني ولاديا نديا وين ابو ريبورت يكبر بستفالالي عينت ملختات مالتي نممهرون كمو تممهرون قدميتلو ريبورت يكبرولو سو استمهارايزي تاي صقمو اذا تمهاريزي تاي صقما يلكا بغبو غنا بزح تيرحقه بزح كافت تمرتون كيوصت ناب زخفه برك كيبصحه نمقرامون زخيل ناي تكنولوجي سرحتون كم زلو زي ناي ارتفيشال انتليجنس ويم سب سرح بالحون نايو على زغونه اجامي بركت كم زلن مغلاص سلل خو منالبات اوزي توسخ ነገር تهالي وسخمو نفت خلواي زعانا هنسجر بزح زوسخ يلن بسفيحو سلازلعلنا 00 كنت حاجه مጨረሻ زبلكا بوانانت مس تكنولوجي زلنا ناي ملمادن ناي مدفارن ناي زي مفرحن كونتات خنصبرون تزيكيلنا اب عالمنا زلو ناي كيد ممهار مستمهار تداريجنا نحنا ون سلط زخونه زمع بلا حيل سبب افرينا اب لمعاتناون اب ايكونوميناون ناي بعد زخونه اونتاو صلوا اونتاوي تغبارك عرف زخل ولدهن هاندص تخوينا مس تكنولوجي زلو مقررابات ابز حزوان بتعمي ابز العلغن وسان انقدا بصيحو سلا زلو كلنا ابيات تمرتي تكنولوجي زملخ ولدو كانصا تكنولوجي زمهزون تكنولوجي طرح استمهازلنا مصباي زي كون كل غزي اب تحساسبا زلو ባህልና صبرو ክንቀላለና تمالتيسو تكنولوجي استمهازلنا طرح نقبل نبر كنمهز نخل عينت سمعتات افت ولدو نشتي ناي منكاي كونتات تريخا ابز حزو وان كن حدا وددرات عالم لخ وددراتون كابيات تمرتي انداوصو ناتودادرو زلنا عقمي اندا فتشنا عرس امنتنا ون بولك يخوسخ زغورو
ውድድራት ዓለም ለኸ ውድድራት ሳተፉ ስለዘለዉ ተምሃሮ እዚ ማዕቢልካ ቴክኖሎጂ ዝመልኽ ቴክኖሎጂ ጠመተሂቡ ንቅድሚት ዝስጉም ወለዶ ኣብቲ ኣብያተ ትምህርትና ነዚ ምቹ ዝኾነ ምዕሩይ ባይታ ምፍጣር ከም መንግስቱ ውን ጠመተሂቡ ክሰርሕ ኣለኹም ዘለዎ ተወሳኺ ሓሳብ ንምግላጽ እዩ ክብራት ተመልከትና ዕላልና እናቐጽለ እዩ ህዝቡን ናብቲ ካልኣይ ዛዕባ ክንሰግር ኢና ካልኣይ ዛዕባ ናገርና ሒዝና ዘለና ዴብ ሰናይ ምምሕዳር ዝምልከት እዩ እዚ ማለት ኣብ ወሃቢ ግልጋሎት እንታይ ዝመስል ዝብል እዩ ጉዳይ ሰናይ ምምሕዳር ከዚ ውን ዘይተሰገረ ዛዕባ ኮይኑ ይቕጽል ኣሎ መንግስቲ ዝተፈላለዩ نزوم ጸገማት እዚኦም ንምምዕራይ ወይ ንምዕራም ዘቕምጦም መስራሓት ኣለው ግን ሕዝውን ማሕበረሰብ ወይ ህዝቢ በብመድረኹ ዘልዕሎም ዛዕባታት እዮም ኣብ ጉዳይ ሰናይ ምሕዳር ኣብ ጉዳይ ወሃቢ ግልጋሎት ንምርካብ ሰብ ትኸድተሎ ዝተለመደ ባህል ኣሎ ብእግርኻ ብኢድኻ መጺኻ ናልካ ህዝቢ ምንግልታዕ ወይ ምምልላስ ኣሎ ጽባሕ ድሕሪ ጽባሕ ተመለስ ዝኣመሰሉ ዝተፈላለዩ ናይ ኣብ ወሃቢ ግልጋሎት ጸገማት ምህላዎም ዘርእዩ ስእነት ኣብ ወሃቢ ግልጋሎት ወይ ድማ ሰናይ ምሕዳር ከም ዘሎ ዘርእዩ ስሉጥን ፍትሓውን ግልጋሎት ከይረክብ ህዝቢ ዝገብሩ መስራሓት ወይ መሰራርሓታት ከም ዘለው እዚኦም ብሰፊሑ ዝረኣዩ ጉዳያት እዮም እዚኦም ንምፍታሕ ድማ መንግስቲ በብግዚኡ መፍትሒ ክኾኑ ይኽእሉ እዮም ኢሎም ዘቕምጦም መስራሓት ይዝርግሕ ወይ መተኣታተው እዩ ንኣብነት ኣብ ቀረባ ግዜ ዝረአናዮ ትዝክር ኢኻ ዳዊት ግልጋሎት ሓደ ማእኸል መሶብ ዝበሃል ምልዓል ንኽእል ኢና እዚ እንታይ ማለት እዚ መስርሕ ዲጂታል ኢትዮጵያ ውን ንምፍጣር ወይ ድማ ኣብቲ ዲጂታል ቁጠባ ውን ኣብ ዲጂታል ኢትዮጵያ ውን ጉህድ ንምግባር ናይ ባዕሉ እጃም ዘለዎ መስርሕ እዩ እዚ ግልጋሎት ሓደ ማእኸል መሶብ ዕላው እንትግበር ተሎ ብዙሓት ትካላት ወይ ናይ ኮንቨርጀንስ ስራሕ ተግባራዊ ዝገብር እዩ ብዙሓት ትካላት ላብ ሓደ ይምጽሞ ኣብኡ ተገልጋላይ ኸይዱ ንዝኾነ ግልጋሎት ንምርካብ ብዙሓት ዋኒናት ብዙሓት ስራሕታት ዓሚሙ ስሉጥ ብዝኾነ ውሑስ ብዝኾነ መስርሕ ኣገልግሎት ረኺቡ ዝምለሰሉ መስርሕ ከም ዘሎ ቀዳማይ ሚኒስተር ዶክተር ኣብይ ኣሕመድ ውን ኣብ ዝተረኸብሉ ዕላው ዝተገበረ እዚ መሶብ ግልጋሎት ሓደ ማእኸል መሶብ ዝበሃል ማለት ብሰብ ሰራሕ ብልሒ ወይ ድማ ናይ አርቲፊሻል ኢንተሊጀንስ ውን ዝተደገፈ እዩ እዚ እንታይ ማለት እዩ ሓደ ድሕንነቱ ውን ዝተሓለየ እዩ እቲ ቦታ ስኽ ትመጽእ ከለኻ ኩሉ ነገር ኣብ ትሕቲ ሴፍ ወይ ድማ ውሑስ ዝኾነ ከባቢ ምህላይ ኸ ኣገልግሎት ክትረክብ ትኽእል ዘለኻ ሓደ መፂኡ ብጎኒ ክሓልፈካ ይኽእል እዩ ካሊእ መፂኡ ብጎኒ ግዕዚና ክሓተካ ይኽእልን ኩሉ ነገር ስለ ዝረአ ብናይ ካሜራ ውን ብናይ አርቲፊሻል ኢንተሊጀንስ ውን ዝተሓገሰ ስለ ዝኾነ ነቲ ግዕዚ ዝኾነ ኣሰራርሓ ውን ንምእራም ዓብዪ ብፅሒት ዘለዎ ሶ ኣብኡ ከይድካ ንምግልጋል ብትገብሮ ፃዕሪ ድማ ስሉጥን ጽፉፍን ዝኾነ ግልጋሎት ንምርካብ ዘኽእል መስርሕ ምዃኑ ብዙሓት ኣገልግሎት ኣብ ሓደ ማእኸል ክህብ ዝኽእል ናይ ዲጂታላይዜሽን ከተኣታተው ዝኽእል እዚ መለለይ ካርድ ክተውፅእ እንተኸይድካ እቲ መለለይ ካርድ ንምርካብ ካሊእ ትሕተቶ ናይ ትምህርቲ መርትዖ ወይ ድማ ናይ ልደት ሰርቲፊኬት ትሕተቶ ኮይንካ ኣብኡ ኮይንካ እውን ብቐሊሉ ትረኽበሉ ትኽእል ብቐሊሉ ካሊእ ናይ ናሽናል አይዲ ትሕተቶ ኮይንካ ኣገልግሎት ንምርካብ እሱ እውን ከም ዘሎ ካሊእ ናይ ትምህርቲ መርትዖታት ተቕርብተ ኮይንካ ወይ ትሕተቶ ኮይንካ እውን ካብኡ ብቐሊሉ ትረኽበሉ ትኽእል መስርሕ ዝተኣታተየ ምዃኑ ስለዚ እዚኦም ብዙሓት ትካላት ላብ ሓደ ማእኸል ወይ ዘምፀ እዚ ድማ ኣብ ፓርላማ ውን ቅድም ክብል ቀዳማይ ሚኒስተር ተናጊሮምዎ ዝነበሩ እዮም ክላልዩ ከለው ግልጋሎት ሓደ ማእኸል መሶብ ዝብል ክንጅምር ኢና ኢሎም ኣላልዮም ነይሮም ድሕሪ ትምልላይ ከዓ ናብ ተግባር ተሰጋጊሩ እዚ ዕላው ተገይሩ ተኸፊቱ ኣብ ተግባር ወይ ስራሕ ዝተጀመረሉ ኩነታት ከም ዘሎ ዝፍለጥ እዩ ፍላይ ኣብዚ ሰናይ ምምሕዳር ተተሓሒዙ በብእዋኑ ሕብረተሰብና ገና ዘይዓገበሎም ዘልዕሎም ዘለዉ ሕቶታት እዮም እዞም ሕቶታት እዚኣቶም ሕቶ ህዝቢ ከም ዝኾኑ እውን ኣብ ዝተፈላለዩ ናይ ኣብያተ ምክሪ ኣኼባታት ክንብል ንኽእል ኣብ ዝተፈላለዩ ሚድያታት እውን ከም ንከታተሎ ዝተፈላለዩ ክፋላት ሕብረተሰብ ዘልዕልዎም መንግስቲ እውን ኣሚኑ ዝቕበሎም ጸገማት እዮም እዞም ጸገማት እዚኣቶም ክቐረፉ እንተዘይክኢሎም ሓደ ዕማም ናይ መንግስቲ ንዜጋታት ስሉጥን ጽፉፍን ፍትሓውን ኣገልግሎት መሃብ እዩ ለወቅቱ ነዚ ክብል እውን ዝተፈላለዩ ነቲ ሃገር ትጠልቦ እቲ ዜጋ ዝጠልቦ ዕማም ማእኸል ዝገበራ ኣብያተ ዕዮ መንግስቲ ተጣይሸን ረኸበን ማለት እዩ እዘን ኣብያተ ዕዮ መንግስቲ ክጣየሻ ከለዋ ብዋናነት ዝሓዝኦ ኣብ ሕብረተሰብ ስሉጥ ኣገልግሎት ብምሃብ ነቲ ከም ሃገር ከነመዝግቦ ንሓስብ ስሉጥ ኢኮኖሚያውን ማሕበራውን ፖለቲካውን ምዕባለ ናይ ባዕለን ግደ ክፃወታ ዝብል ዕማም ሒዘን ተጣይሸን ዘለዋ ዘን ኣብያተ ዕዮ መንግስቲ ዘን ኣብያተ ዕዮ መንግስቲ ናይ መን እየን እንተልና ናይ ህዝቢ እየን
أبيات عيا منجستي بثي بحزب استمرت منجستي إن زي حزب زخ جلجل يلوق على زعته منجستي ستأي شين سلزينا حزب تكالاتين لان وسدن زين حزب تكالات زياتن حزب جلجل لين كله أجلجلوت دليل وتعيشون سلزي أجلجلوت دليل خيد كله تزجلجلو أكل كأ نتي زت عيشو نتي تنابيت عيا منجست زت عيش أكل بأقبابو قويتين بيتيلو خجلجلو خيل هلو النازح حزي مبزحته جزء أبحث حد أبيات عيا منجست انت خير كأ تجلجالي وعامل نجوسيو زبل أبكل أبيات عيا درجات رخبو كاليو إذا قال زجن بأنصار تجبر نحر تجبر أو ندخونه متيوس تجلجالي نجوسيو زبل لا تتجبر أنت متيو منهم عينة مرارات أب حزبي ويكا منهم عينة نيسنا من محدار حتى خلا علي الكات تثبيت يتجبرن سلازي حدا جنا زي ملخنايو وجنا زي رأنا يتسجم له مالتيو تام مالتيو أمونجو أجلجالين مجلجالين زلوا بهلي كسبر كخلا له تام مالتيو أجلجالي ياو بحزبي استقطرة حزبي بزخفلو جبري نحزب خجلجل تواهلو قطاريو تتجلجالي كأ بعلوانا بيت بعلوانا نايت بيت عيو سلازين بعلوانا بيت عيوس كتجلجلوه متسخلها زلوا ناي منفسات تحساسبا خلوت كخلا له كل جزء أبيات عيو منجست زلوا سيفيل سيرفانت وي مجلجلاي بزح جزء نتي زق خجلجل زمت سأكل توم نايتي بيت عيو زقمت ناي مجلجل ناي سنة مقبار كونتات ما أخل جيرو عتعيتو حيزو تايتو إسيت تايتو فاليو نايتها بيت عيو أما نتاي نخن بتسح ندلي زبل نجر ترديو أقلقلوت أما هاب زلوا حقوف كقرف أنت زي كيلو تبهلي أمونجو أقلقلين مقلقلين زلوا زمدنا خنا استخلوا أنت زي كيلنا حزو أنت ناي سنة من محدار حتو قرف اللو زخيل عدل زي كله إليلكا موسار تخيل مالتيو كلاي بوجن مقلقلين كرر خلنا ونحزي كل جزء أقلقلوت دلي خاخت متسخلها تتدلي أقلقلوت انتايو تاي أقلقلوت يزدل زلقو إذا أقلقلوت زين خركب كان تاي خمال إزقب بأني تم كمال أمزقب بأني أمالي إذا زحت تزلقو زبل نجار كرم مدلاو هنقبرن كلا لنا حجم بزحت جزء زخون أقلقلوت كيد كاتدلمو ده حرز زيادة اللي اختبل كلها موزن اختكبر إزم مال اختبل كتبها كلها زي حسب زيادة راح ندحريس اللي تمسكها بتاز دلخها ساعات أقلقلوت اللي زي رخب كتاز دلخها نجار كم تسأجم بير كان يملع على البهلون أفتقل كلا له سو خمسة عين نجار خيط مكة خلو نبع لخها خم جمرة خطر إزقب بقى تتكل نخجل جلنا خمال أزقب بقى إن نجار عمالي إيدي مسي زبل تتكل جلاهم كفلت كغير هاللو كلا يبتكل جلاي زر رأيت أجمعات انتهيهم نتدل أقلقلوت دلي خيون خيد نجار حقاوي مسرحين سرعات زحلو وديو أكون أنت من قدي أنا ناي هاجر ناي حزبي حقاوي مسرحين سرعات زت حس تكبر كيف تسميه بالليل نزل خمسة عينة تكبر خص يفوز قبأني لما أنت أنا بقورج بالله هيبة أقلقلوت أنت رخيبة صباح نجوه بالله أنا تقبله أقلقلوت زهب زيجانا تفتر يز خيدا بزها جرزيا سلازي نولدوتات حما أزخونة مرتي زحلف زلوا خيلو نبلع تسيف نأدلاو زخونة سرارحة تسيف محبرسب أم مهناتون بعلناون خصيفون كلا لنا نفتحون نتكنبل خلايون نتيزمت ولدون صبوا بايتان صيفنا له نخن كيد اب تገልጋላይውን ዝረአዩ ዞም በቋራጭ ነገር ከኸውደል ካናይ ምድላይ ተግባራት በደንቢ አለሊኻ ኣብዚ አቶም መስራሕ እውን ብጣዕሚ ስራሕ ዘድልዮ ተግባር ምዃኑ ምውሳድ የድሊ ኣብታ ሃገር ዝረአዩ ጸገማት ስለ ዝኾኑ ኣብዚ ሕዚ እዋን ሕዚ ኣብ ተፈላለዩ ሚድያታት ወይ ተፈላለዩ ክፋላት ማሕበረሰብ ንኣገልግሎት ንዕድግ ኣለና ኣገልግሎት ብቅርሺ ንዕድጎ ኣለና ቲ ግብሪ እንዳኸፊልና نحنا دموز نخفلو سيفي سيرفانت حجو نزهبنا أقلقلوت نخن عدقويو زقددنا زولو زبل مرارتات سلو سمعو زي عينت ركب أمونغو أقلقلاين تقلقلاين مقلقلاين زولو إذن خبتخ حبرة تسوون كم زي عينت تقوار زوافرو ببلع بأدلاو سرار حب زورحو أحلف كان أي مهاب نبع لخاو كم زي عينت أقوارج من قدي نايمعك أب بهلي كان معبل كان عبخن كإلال لنا كله أبتوه هبا قلقالوت أبز حجي زلنا له عماوتي وموائل خلنا حزي كاب أوان بأوان زرعي لو تتهات تم لو تتهات عن تويت العلوم زنا بركة في شون تي حدا مصاب قلقالوت حدا مصاب تواهيل تقميت زلنا حدا جيزين وسع عن زقط بيه قلقالوت دل خلاها حدا نجار أبز كفليت أبز تخفل درسين أب كالي بوتخير كتقبل ده حرتي دل خيام متواجع خاب حدا بوتخير كتخير أتليس بيستفلا اللي دستانس زرحه أكوابيتات كيد كقلقلوت رخبو زنا بركة حزي أب حدا ما أخل كله ترخبو له تخيل عدلات زي ما تحكيو كالاي تي تهو وصدو أقلقلوتون بتي ديجيتال تكنولوجي تحجزو زقرب كاي حتو
زوجع خيا وقعي ترخبوا ركبات تفطروا ركبات تحتهم حطوتات بملؤهم اتليس وحس بزخونه ملكعو مردأتا كركبلو بزخيل ملكعو نمفصام زخيل ناي تكنولوجي سرعتاتون زتاتاتوين مس مخانو تتححزو نتسناي ممحدار صقم ملاش كبو زخلو ነገራት ዘማል ኢልካም ውሳዲ ቃል በዋናነት ግን ትዩ አዋሃባ አገልጋሎትና ዲጂታላይዝድ ክንገብሮን ተዘይቂ ኢልና ሕዝቡን አፍቲ ምግቡታት ሕጽታት ሰናይ መምሕዳር ክኾኑ ዘገሩ ዝኽሉ ነገራት ናይ መቅራብ ባህሊ ዘይክጠፍ ይኽእልዩ ሕዚ ባንኪ ቀደም ዝከሪኻ ባንኪ ደሞዝ ወርሒ ተኣኺሉ ደሞዝ ክቅበል ዝኸይድ ሰራሕተኛ መንግስቲ ክሳበይ ዝኣክል ተራ ሰልፊ ስለፍ ከም ዝነበረ ተሓደ ደሞዝ ክወስድ ክኸይድ ከሎ ተሓደ ክዓቁር ክኸይድ ከሎ ተሓደ ክውፅእ ክኸይድ ከሎ ዞም ኩሎም እዚኣቶም ኣብ ሓደ ባንክ ተራኺቦም ሰልፊ ሒዞም ግዜኦም ኣብኡ ዘባኽኑሉ ኣገልግሎት ከይረኸቡ ዝምለስሉ ዘንፀርፅርሉ ኣብ ማእኸል እዚ እውን ብኣድላዊ ኣሰራርሓ ዝሪእዎ ሕማቕ ተግባራት ዘማርርሉ ኩነታት ንዕዘበሉ ኩነታት ነይሩ ሕጂ ባንኪ ኣብ ሞባይል ካብ ገዛኻ ኮይንካ ኣገልግሎት ባንኪ ትረኽበሉ ናይ ማይ ክፍሊት ትኸፍለሉ ናይ መብራህቲ ክፍሊት ትኸፍለሉ ናይ ኣታዊ ወይ ግብሪ ተመን ናባኻውን ዝመፀሉ ተተመን ካፈሊጥካውን ተኸፍለሎም ስርዓታት ምትእትታዎም ንትወሃብ ኣገልግሎት ስሉጥ ብምግባር ካብ ህዝቢ ዝለዓሉ ናይ ሰናይ መምሕዳር ሕቶታት ምላሽ ንኽረኽቡ ዝግበሩ ዘለው ብሉፃት ስራሕታት እዮም እዚኦም ኣጠናኺርካ ብምኻድ ኣብቲ ሲቪል ሰርቫንት እውን ናይ ኣገልገላይነት መንፈስ ክፍጠር ብምግባር እቲ ማሕበረሰብ እውን ካብዞም ዘይኣድልዎን ብላዕን ዓይነት ኣተሓሳስባ ወፅዩ ስርዓትን ሕግን ፍትሕን ተኸቲሉ ዝኸይድ መንገዲ ከሰጉም ብምግባር ዝውገኑ ስራሕታት እናማዕበሉ እንተኸይዶም እቲ ናይ ሰናይ መምሕዳር ሕቶ ብዝልክዕ እናተመለሰን እናቐነሰን ክኸደሉ ዝኽእል ኩነታት ምፍጣር ይከኣል እዩ ኢልካ ምውሳድ ይከኣል ግርም ቅድም ከተልዕል ከለኻ ዓሚል ንጉስ እዩ ዝብል ሓሳብ ልዕልካ ነይርካ ዓሚልስ ንጉስ እዩ ካብ ምባል ሓሊፍካ ንጉስ ዲክታተር ኢና ማለት ተሰጋጊሩ ኣሎ እዚ እንታይ ማለት እዩ ዝኾነ ሱቅ ወይም ድኳን ተኸፊትካ ኣብቲ ድኳን ክትግልገል ትኸድ ተለኻ እቲ መገልገላይ ወይ ትበዓል ድኳን ወይ ትበዓል ሱቅ ወይም በዓል ንግዲ ሸቐጥ ግቡእ ግልጋሎት ተዘሂቡካ ንዓኻ ዓፂኻየ ናብ ካሊእ መማረፂ ናይ ምኻድ ዕድል ሰፊሕ እዩ ሶ ይቅርታ ንክትሓትት እውን ግዜ ሂበካን እዩ ግልጋሎት ክረክብ ክኸድ ከሎ ወይም ዝኾነ ግልጋሎት ክረክብ ናባኻ ክመፅእ ከሎ እቲ ልመፀካ ግልጋሎት ክረክብ ብግቡእ ኣገልግሎት ሂብካ ወይም ዝግቡእ ኣቀባብላ ጌርካ ንኡ ብዝምጥንን ፅፉፍን ቅልጡፍን ግልጋሎት ሂብካ እንድሕር ዘይትምልሶ ኮይንካ ዓፂካ ናይ ምኻድ ወይም ከዓ ናይ ምኹራይ ተኽእልኡ ልዑል እዩ ንምባል እዩ ኣብ ናይ መንግስቲ ትካላት ኣገልግሎት ንምርካብ ዝኸድ ዘሎ ማሕበረሰብ ወይም ህዝቢ እውን ብተመሳሳሊ ግልጋሎት ክረክብ ክኸድ ከሎ እዞም ትካላት እዚኣተን ናተይ እየን ብናተይ ድምፂ ተመሪፁ መንግስቲ ኮይኑ መንግስቲ ንዝሓዘ መንግስቲ ኮይኑ ሃገርን ዝመርሕ ዘመሓድር ዘሎ ውክልኒ ይህቡ ከመሓድረኒ ኢሉ ስለዚ ብተን ግልጋሎት ብተን ትካላት ሳተን ድማ ክምራሕለኒ ኢሉ ዝሃቦ እዩ ስለዚ ካብዘን ትካላት እዚኣተን ኣገልግሎት ወሃብቲ ትካላት ግቡእ ግልጋሎት ክረክብ ክኽእል ኣለዎ ግቡእ ግልጋሎት ዘይረክብ ተኮይኑ ቀፃላይ ካሊእ መማረፂ ንክሓስብ ወይም ድማ ንክኹሪ ዓብዪ ባይታ ስለ ዝፈጥር ማለት እዩ ስለዚ ሱቕ ኢሉ ብቐሊል ዝረአ ኣይኮነን ኣብ ንግዲ ወይም ኣብ ስርዓት ንግዲ ዘሎ ኣሰራርሓ ኣብ ናይ መንግስታዊ ማሕበር ዘሎ ኣሰራርሓ ወይም ስትራክቸር ድማ ብተመሳሳላይነት ዝሰርሕ እዩ ስለዚ ኣብኡ ዘለው ኣካላት እውን ንህዝቢ ከገልግሉ ምቕማጦም ብደንቢ ፈሊጦም ግዴቶምን ግቦምን ፈሊጦም ህዝቢ ከገልግሉ ክኽእል ኣለዎም ተገልጋላይ እውን ናብ ዝኾነ ትካል ክኸድ ከሎ ክማላእ ዝግብኦ ከም ትቅድም ትብሎ ዝነበርካ መሰሉን ግቡእን ክፈልጥ ክኽእል ኣለዎ ናብ ዝኾነ ትካል ክኸድ ከሎ ላብኡ ዘድልየኒ እንታይ እዩ ሕዚ ንኣብነት ናብ ዝኾነ ግልጋሎት ክትረክብ ተኽትኸድ ተለኻ መለለይ ካርዲ ካብ ጅባኻ ክትፈልጥ ከም ዘይብልካ ፍሉጥ እዩ ካብ ገዛኻ ትወፅእ ተለኻ መለለይ ካርዲ ተዘይሒዝካ ግን ላብቲ ቢሮ እውን ንክትኣተይ ትኽእልን ክልክሉካ እውን ይኽእል እዮም ካሊእ ብቱይ መለለይ ካርዲ መሰረት ብምግባር እዮም ኣገልግሎት ክትረክብ ትኽእል ስለዚ እዚ እንድሕር ዘይሒዘ ክገልገል ከም ዘይኽእል ካብኡ ተመለስ እንድሕር ዘይሓዝካ ኢልካ ጥራሕ ዝምልሰካ እንተይኮነስ ንስኻ እውን ክትገብሮ ዝግበአካ ግቡእካ ዘይፈፀምካ እንድሕር ከይድካ ግቡእ ግልጋሎት ትረክብ ከም ዘይትኽእል ኣቐዲምካ ክትፈልጥ ኣለካ ንምባል ዝኣክል እዩ ስለዚ ግቡእን መሰሉን ፈሊጡ ግቡእ እንታይ እዩ መሰሉ ኸ እንታይ እዩ ካብቲ ትካል ክረኽቦ ዝግብኦ ግልጋሎት እንታይ እዩ ኣነ ከማልኦ ዘለኒ እንታይ እዩ ኢሉ ፈሊጡ እቲ ማሕበረሰብና እውን ምስ ዝምልከቶም ኣካላት ግቡእ ግልጋሎት ተዘይረኺቡ እውን ምስ ዝምልከቶ ኣካል ካብኡ ዝዓቐም ዘሎ ቅሬቱ እውን ኣቕሪቡ ክፍትሐሉ ዝኽእል ባይታ ስለዝህሊ ንምባል ደልየ እየ ምዚ ተተሓሒዙ እቲ ስርዓት ዲጂታላይዜሽን ወይም ከዓ እቲ ናይ
ኣሰራርሓ ምዝባን ዓብይ ብፅሒት ኣለዎ ከዚ እቲ ግልጋሎት ሓደ ማእኸል መሶብ ብዙሓት ኣገልግሎታት ኣብ ሓደ ማእኸል ኣምፅኡ ኣሎ ካብ ብተወሳኺ ዝተፈላለዩ ግልጋሎት ዝህቡ ብፍላይ ኣዶታት እውን ዝተፈለየ ፍልይ ዝበለ መስርሕ ዘለዎ እዩ ሓንቲ ኣዶ ህፃን ሒዛ ወይ ምስ ውላዳ ትመፅእ ተኮይና ኣብኡ ኮይና ግልጋሎት ንምርካብ ቆልዓ ሒዛ ምናልባት ዝተፈላለዩ ህፃናት ክርቡሽ ይኽእሉ እዮም ለይክጥዕሞም ለይክምችዮም ይኽእል እዩ ሶ ህፃናትን ከፅንሕሎም ዝኽእሉ ባይታ እውን ዝተመቻቸየ ከም ዘሎ ኣብኡ ኣብቲ መጀመርያ ዕላው ክግበር ከሎ ዝረአናዮ እዩ ነይሩ ኣዶታት ምቹው ብዝኾነ ኩነታት ህፃናትን ኣብ ውሑስ ዝኾነ ቦታ ቀሚጠን ኣረኪበን ከይደን ብድሕሪኡ ግልጋሎትን ምስ ረኸባ ውሑስ ብዝኾነ ድማ ህፃንን ወይም ደቀን ተረኪበን ናብ ጉዳይን ወይም ናይ ዋኒነን ክኸዳሉ ዝኽእል መስርሕ እውን ዘቐመጠ እዩ ስለዚ እቲ ናይ ስርዓት ዲጂታላይዜሽን ሓደት ናይ ግዕዝና ብዲጂታል እንድሕር ኮይኑ ኣብ ኢዱ ዝቕበሎ ብኢድ ምንኽእ ስለ ዘይብሉ ይቕንሶ እዩ ካልኣይ እቲ ናይ ስርዓት ዲጂታላይዜሽን ካብ ዝተፈላለዩ ምንግልታዓት ወይም ድማ ነገራት ከዚ ንኣብነት ፋይልካ ጠፊኡ ፋይልካ የለን እንታይ ድኾን የለን ምናምን ናልካ ሰብ ካብ ተመላልሶ ኩሉ ኣብ ቀረባ ስለ ዝኾነ ኣብኡ ኮይንካ ካብ ሓደ ፒሲ ኮይንካ ብቐሊሉ ሰርች ጌርካ ወይ ድማ ደሊኻ ረኺብካ ግልጋሎት ክትወሉ ትኽእል መስርሕ ስለ ዘመቻቺ እቲ ናይ ስርዓት ዲጂታላይዜሽን ትኸዚ ንገብሮ ዘለና ናብ ዲጂታል ኢትዮጵያ ንምህናፅ ዝግበር ዘሎ ጉዕዞ እውን ናይ ባዕሉ ዝኾነ ሓጋዛይ እጃም ከም ዘለዎ ምግላፅ ይከኣል እዩ ብዋናነት ናይ ሲቪል ሰርቪስ ባህሊ ሲቪል ሰርቪስ እውን እዩ ክፍታሕ ዘሎ ከምቲ እቲ ቅድም ትብሎ ዝነበርካ ዴብ ኣነ ኣብ ሓደ ትካል ክቕመጥ ከለኹ እታ ዝተዋሃበትኒ ስራሕን ሓላፍነትን ብግቡእ ንህዝቢ ከመይ ከገልግለለኒ ዝብል ብደንቢ ምውሳድ እዚ እንታይ ማለት እዩ ኣነ ዝኾነ ናይ ትምህርቲ ወይም ከዓ ናብ ዝኾነ ናይ ፋይናንስ ትካል ክቕመጥ ከለኹ እታ ስርሐይ ወይም እታ ዝፈልጣ ብታ ሞያ ዝተምሃርኳ ዝሰልጠንኩዋ ንህዝቢ ብቕንዕነት ንምግልጋል እቲ ናይ ሲቪል ሰርቪስ ባህሊ ናይ ኣገልጋላይነት እውን ዝበሃል ማለት እዩ ናይ ስምዒት ምግልጋል ህዝበይ ንዓየይ ከምህር ከሎ ብዙሕ ዋጋ ከፊሉ እዩ ማሕበረሰብ ወለደይ እሶም እዮም ንመፁ ለውላኡ ሶ ኣነ ከዓ እዚ ህዝቢ እዚ ኣገልግሎት ክህብ ከለኹ ብቕንዕና ክኾን ክኽእል ኣለዎ ኣነ እውን ናብ ካሊእ ከባቢ ናብ ካሊእ ትካል ከይደ ኣገልግሎት ክረክብ ከለኹ ከምኡ ዝሐሸ ቅኑዕ ፅፉፍ ዘየመላልስ ስሉጥ ዝኾነ ኣገልግሎት ክረክብ ተኮይነ ኣነ ብዝገብራ ኣነ እውን መርኣያ ክኾን ክኽእል ኣለኒ ዝብል መስራሓት እውን ኩሉ ዜጋ ብፅሒቱ ክፈልጥን ብፅሒቱ ክፃወትን ከም ዘለዎ ክሕለፍ ዘይግብኦ ጉዳይ ንምባል እዩ እዎ ፅቡቅ ኣለካ ብፍላይ ኣብ ትግራይ ክንመፅእ ከለና ሕዚ ስዊለን ብተግባር ዝረኣያ ፀገማት እውን ካብ ገለገለ ክፋላት ማሕበረሰብ ንረኽበን ንሰምዐን ሓሳባት እውን ኣለዋ ሕዚ ከም መግንሒ ፍቃድ ዝኣመሳሰሉ ቅርሺ ከፊልካ ቅርሺ ሂብካ ናይ መውሳድ ከም ካርዲ መለለይ መንነት ዝኣመሳሰሉ እዚኣቶም እውን ከምኡ ብላዕን ቅርሺ ከፊልካ ኣገልግሎት ትረኽበሉ መሰልካ እንዳሃለወ ከም ዜጋ ብመለለይ መንነት ናይ ምርካብ መሰል ኣለካ ክትሕተቶን ክትምልሶን ዝግበአካ ነገር ከም ዘሎ ኮይኑ እዚ ማሊእኻ እንዳሃለካ ግን ብዋዓል ሕደር ብምልላስ ተተሓሒዙ ኣብቲ ክልል ዘሎ ፖለቲካዊ ዘይምርግጋእ ተናብያተ ዕዮ መንግስቲ እውን ብኡ ልክዕ ኣብ ስርሐን ጠመተ ገይረን ኣብ ዝህቡ ኣገልግሎት ጠመተ ገይረን ኣገልግሎት ንኸይህባ ምስ ዝፍጠሩ ዘለው ፀገማት ተተሓሒዙ ብርክት ዝበሉ ሕብረተሰብ ዘንገላትዑን ምስ ብላዕን ኣድላዊ ኣሰራርሓን ዝተተሓሓዙ ተግባራት ብጭቡጥ ዝረኣዩ ኣለዉ ምስ ሕዚ ትግራይ እንተኸይድካ ሕዚ ግልጋሎት ትራንስፖርት ክትሓትት ከለኻ ምዕሩይ ዝኾነ ታሪፍ የለን ንምንታይ ምዕሩይ ዘይኮነ ታሪፍ የለን ልክዕ ነዳዲ ኣብ ጸሊም ዕዳጋ ብዝኸድካዮ ዝሽየጠሉ ኩነታት እዩ ዘሎ ስለዚ ካብ ደገ ብ200 300 ሊትሮ ሂቡ ነዳዲ ዝገዝአ ኣገልግሎት ትራንስፖርት ዝህብ ገናሒ መኪና ከመይ ገይሩ ንዓኻ ብትርትዓዊ ዝኾነ ፍትሒ ዋጋ ወይ ብቲ መንግስቲ ዘውፅኦ ተመን ክወስደካ ዝኽእል ከዋፅኦ ይኽእልን ስለዚ ዜሩ ዜሩ እዚ ኣብ መን ይወድቕ ማለት እዩ እቲ ሸኽሙ ኣብቲ ሕብረተሰብ እዩ ዝወድቕ ኮይኑ ግን ናይ ግልጋሎት መጓዓዝያ ንብሎ ናይ መሸጣ ነዳዲ ንበሎ ቶም ናይ መግንሒ ፍቃድ ዝህቡ ኣካላት ንበሎም ኣብያተ ዕዮ መንግስቲ እዮም ኣብያተ ዕዮ መንግስቲ ኮይኖም ሕብረተሰብ ብኣግባቡ ንኸገልግሉ ድማ ስልጣንን ሓላፍነትን ዝተዋሃቦም እዮም እዚ ብኣግባቡ ክዋፅኡ ብዘይምኽኣል ግን ከምዚኦም ዝበሉ ፀገማት ኣብቲ ህዝቢ ዝለዓሉ ከም ዘለው ገለ ህዝቢ ዘልዕሎም መረረታት ስለ ዝኾኑ እዚ ዝካተሉ እናተመልከትና ድማ ነዚ ተረዲኦም ናይ መንግስቲ ኣካላት ብፍላይ ነዚ መፍትሒ ንኽህብሉ ካብ ዝብል ሓበሬታ እውን ብእግረ መንገደይ መልእኽቲ ንብትሕልላፍ እዩ ግርም ክብራት ተመልከትና ሕዚ እውን ዕላልና እናቐፀለ እዩ ምስ እዋን ክረምቲ ተተሓሒዙ ብዙሓት ክረምቲ ማለት ብዙሕ ፀጋታት ዘለዎ እዋን እዩ ከምቲ ዝፍለጥ ድብ
مسؤول تحيز خاء عقون زي حلو زناب ويم كعستف زناب بموزح مغنيات كعستفال على كتامتات ويم حركات كله خل يوم وحوج مهمة مريت استفال على مريتات معلل كقاتم خليو سلزي وان كرمتي بوزحات سقاتات لو كافتم 4 وانات بحالوناي نا عدنا كرمتي قوعي حاجاي صديا زبحالو وانات تحدي كرمتي سلزي إذا كرمتي زي سقاتاتو كم زلوا أوزي مسؤولية تحيز دما مستي إوان تحيز دما زناب ببزحن دحر زنيبو عقانو زي حلوان دحر زناب زنيو ناوز حب زغد قصر مريتات نا لسلسو بزغد قصر دما زناي مريت مهمام وحجن خقاتم سلازغل كقبور زقبوهم تنكاقتات انت ايام زبل كن ريالو زي تسلز لنا مخنياتو محاورسمنا حزبنا مبزحتيو تمنواورو يفلطي بفلافتي قطر كباب زنبر حزبي منواورو بحرشايو سلازي حرشا تتحيز قا حزبك حرس كله سرح كله ناف حرشا خوفر كله او بزقاطمو سرحتታት ንህይወቱን ሓደጋ ንዝራእቱን ንጥሪቱን ናብ ሓደጋ ህቃል ዝኽእሉ አጋጣምታት ስለዘሉ ኣብ እዋን ክረምቲ ክግበር ዝግቦም ጥንቃቐታት እንታይ እዮም ዝብሉም ንምራዩ ሩባታት ብውሕጅ ክመልኡ ተመሊኦም ጉዳት ከብፅሑ ይኽእሉ እዮም ዝኾነ ናይ ሕርሻ ቦታ ዘሪእናዮ ወይ ምህርቲ ክበና ኢልና ሓሰብናዮ ብማይ በዝሒ ተዕለቕሊቑ እቲ ከወ ዘራእቲ ንክቐንስ ወይ ድማ ሙሉእ እውን ንክጠፍ ዝኽእል አጋጣምታት ኣሎ ምስ ተተሓይዙ ዘለው አካባቢታት ገለገሊኦም ድልዱላት ዘይኮኑ ወይ ገደላት ወይ ጎቦታት ዝበዝሖም ምስ ምዃኖም ድማ ናይ ዓድና ናይ ተፈጥሮ መልክዕ ምድሪ አቀማምጣ ምህማም መሬት እውን ምንሽርታት ዝበሃል ከጋጥም ናይ ላንድ ስላይድ ዝበሃል ከጋጥም ከም ዝኽእል ግምት ውሽጠ እቲኻ ንዚ ድማ ግቡእ ጥንቃቐ ምውሳድ ከም ዘድሊ ኣገዳሲ እውን ምዃኑ መጀመርያ እውን ኣቐዲምካ ምእማት እውን ከም ዘድሊ እዚ ኣብዚ ክረምቲ እዚ ክረምቲ እንድሕር በዝዮ እንታይ ከጋጥም ከም ዝኽእል ምእማት ከም ዘድሊ እንድሕር ኣሚትካ እንድሕር ቀዲምካ ገሚትካ ፀኒሕካ ድማ ከደንግፀካ እውን ይኽእል ሓደ ካልኣይ ምንክልኻል እውን ዓርሲ ዝኽኣለ ዓቕሚ ይፈጥረልካ ስለ ዝኽእል ማለት እዩ ስለዚ ህይወት ሰብን ንብረትን ጥሪትን ካብ ሓደጋ ምቕራይ ስለ ዘኽእል ቀዲምካ ምግማትን ንኡ ድማ ውሕጅ ከይመፀ መንገዲ ውሕጅ ፅረጊ ዝበሃል ብዓድና ባህላ ደስ ዝብለ ባህላ ማለት እዩ ምክንያቱ እቲ ውሕጅ ክረምቲ ምስ መፀ ክትገብረሉ ትኽእል ነገር የለን ፀራሪዩ ምስ ከደ ወይ ጉዳት ምስ በፅሐልካ ቀዲምካ እቲ መንገዲ ውሕጅ እንድሕር ፀሪግካ ግን እቲ ውሕጅ ብኡ ገይሩ ናይ ባዕሉ ሒዙ መንገዲ ሒዙ ስለ ዝኸድ ማለት እዩ ስለዚ ሓደጋ እንተጋጥም ድማ ምናልባት ቀዲምካ እንድሕር ገሚትካዮ ወይ ድማ እንድሕር ኣሚትካዮ ፀኒሕካ ቀልጢፍካ ምብፃሕን ምሕጋዝን ስራሕቲ ህይወት ምድሓን እውን ዘኽእል ተግባራት ምፍፃም እውን ዓቕሚ ስለ ዝፈጥር ንማለት እዩ ኣብዚ ሓለፈ ዓመት ከም ትዝክሮ ኣብ ዝተፈላለዩ ከባቢታት ሃገርና ብበዝሒ ዝናብ ምክንያት ዝተፈላለዩ ሓደጋታት ተጋጢሞም ነይሮም ብፍላይ እቲ ምህማም መሬት ዝበሃል ኣብ ደቡብ ኢትዮጵያ በዞባ ጓንጎፋ ከም ትዝክሮ ብዙሕ ህይወት ሰባት ዝበልዐ ኣጋጢሙ ነይሩ እዩ ኣብ ትግራይ ኣብ ዝተፈላለዩ ከባቢታት መሬት ምህማም የጋጥም ነይሩ ምሽርታት ህይወት ሰብ ይጠፍእ ነይሩ ዝራእቲ ይቕበር ይድፈን ነይሩ ስለዚ እዚኣቶም ካብቲ ዝገደደ ካውዚት ህይወት ሰብ ምጥፋእ ወይ ድማ ጥሪት ምጥፋእ ቀፂሉ ስለ ዝኾነ እዚ ንምድሓን ክግበር ዝግባኦም ቀድመ ጥንቃቐን ክወሰዱ ዝግባኦም ስጉምትታትን እንታይ እዮም እናበልና ኣሚትናዮም ገሚትናዮም ሓሲብናዮም ክንፀንሕ ኣለና ንምባል እዩ وتخكلي خا جي وان كرامات وني اتو سلا زلو عامون كم تريو زغاطمو استوسنو حدغاتات ون سلا زنبرو سوم طرح زيكونون بب عامتو ون وي مس لعلمتن زخونه عقنو زحلف زناب كخون يخل مس حصلت زنابون كخون يخل مس استفالاليو مس بالعات تتحاز كخون يخل اب وان كرامات كغاطمو زخولو حدغاتات አለው ካብቶም حدغاتات حدث مهما مريت عامون بتكبار سلا زرانايا بزح واغاون سلا زخفلنا نمهمام مريت مغنيات ዝኾኑ ነገራት አቀዲምካ በመለላይ ንዓኣት ንዑ ንኸይጋጥም ነተሓደጋሱን ምንካይ ዝኽእሉ ምድለዋት ምግባር የድሊ ሕዚ መብዛሕቱ ብጎቦታት ዝተኸበባ ከተማታት እንተለየን እቲ ናይ ጎቦታት ምኽባብን ጥራሕ ዘይኮነት መፋስስ እውን ናብ ከተማታት ኣንፈቱ ዝውሕዙ መፋስሳት እንተለዮም ሞላል ዓቐን ዝኾነ ዝናብ ክዘንብ ከሎ ብውሕጅን ዕልቕልቕን ክህሳያ ዝኽእላሉ ኩነታት ኣለዎ ኣብ ገለገሊኡ እውን ከምኡ እቲ ዓቐን ልዑል ዓቐን ዝናብ ክህሉ ከሎ ናብቲ መሬት ሰሪጉ ውሽጢ ኣትሞ ድሕሪኡ እቲ መሬት ተደርሚሱ ምህማም መሬት ከጋጥመሉ ዝኽእል ዕድላት እውን ኣሎ ገለገለ እዚ ሕጂ ምዚ ምብሕጓግ መሬት እውን የተሓሕዞ እዩ
ابز عقب احمد ما ينسرحهم سرحاتات بفلاي مسنه هوته تحاحيزو اخل زي مخان ወይ ውን ኣብርሰት ንገብሮ ተሳትፎ ዕዙዝ እንድሕር ኮይኑ ተኸባቢ ኣዋማት ዘይብሉ ስኢሉ መላጥ ዝባደመ ከባቢ እንተኮይኑ ሓያል ዝናብ ክዘንብ ከሎ ትማይ በቀሊሉ ናብ ውሽጢ ሰሪጉ ብምእታው ምህማም መሬት ከጋጥመሉ ዝኽእል ኩነታት ከጋጥም ስለ ዝኽእል ምስ ምህማም መሬት ተሓሒዙ ከባቢና እንታይ ዝመስል ስለዚ ታኸጋጥመና ይኽእል ኢልካ ቀዲምካ ለሊኻ ነዚ ሓደጋ ዝምንካይ ዝኽእሉ ነገራት ቅድመ ምድላው ምግባር ወሳኒ ይኸውን ዝብል ሓሳብ نمهابيو كله أب كتامات زرعي في اللاي مس وحجن على قلقد تتحيزو ن رسح فساسي ويون وحج ما اللي تباهيلهم بسرحوا فانيا تراتات علو زي ما شابيدو ويفانيا ترازي مبزحت جزء أب وان حاجاي جله زي قدوسات كفالات محبر سبيل كمو سادي كان قربوا زلهم اللي جحف ندهلوا تجحف درق جحف أبتم فانيا تراتات جحفهم بهايلاند تمليهم تعبيسهم وحج كما تقول محلفي كسئنا له زغل درجة زدفانو لخونتات على زي حلف النتاو سمعت مخانو ترديها أب وان حاجاي كم زيوم عين التجبرات تريح كمسنح أقداسي خون بتوسخ جنا خرامات كما تقول له توم لي وحج تباهي لهم تداليهم زلوا متربات ويفانيا تراتات انتهم زمسلو دحين عندنا مستحلوا ودي حزي حيال وحج تمت اسكر حنونا يخلوا اليوم وحسات اليوم إلكا قديمكا تيقو زلون هي كتما من محدار كخون خيل بب خوابي زلو كفالات محبر السب بب خوابي زلو خمزي زولو نجارات تختات إلكا قديمكا عدالي خيام من خرامات عدالي خيام مصنح دحنا نتوم فتشكا تعنهم وحسن خون أم مسرح خسر حزق بقوم نجاراتون تم تهيب كام مسرح كام زادلي حبريتا نمهابيو قال زرعتي خجات أمزخ الحدا جاي خم تعنتو زبل كايو برد زحزة زناب كزن بخل تلو خاو قلبيت كا تلو زريقة مفرعينت نغي عتصف نايم مسرح قناتات كله قال إجن ولا بتوعي وان كرامات بوانا نتقر خاب قراوتنا خنفله خنكيل يبلنان مثلا تزبزح حزبي حبرت سبنا حرس تايب ومسمخون تتحيزو زربالع خي خساتو أبحر حد زرعتي نتخطات الكاس تفلي من قصقاس نفسات كرأ خلون نزلوا ببقى خواب يزلوا كيلات تحرشا حبريتها عند هبكا نوع مفتح زخون نجار أمن دايون تغرد هيبكا خسر حلو زخيل كونتات كفتر كخيل اللو مسكرامات تحيزو ننبرلو زلنا من برجزة انتهي يزمسل زبل نجار مفتش أقداسيو عمي أبقى لقى أرات تجراي يكون أبقى تمات تجراي حيان زنا بس مزناو تحيزو جزاوتي زفرسلو حصورات زفرسلو بزون هي وتسبسعنا له خونتات سلازنا برا تنبرز لنا حصورن خرا جز ننبرلو جزان نخرامات متشوديو بنا كرامات حيال زناب حرقة خبص حلو زخيل كونتات كجاتم داخل دحر كجاتم خيل ليلكا ناي مصقان سرحتي أقدم كاتسجين كان خرمتي تداليخا مصنح كابت كجاتم زخيل حرقة عرسخا مكل خالن مقناسن سلازكال بزمن قدزي وان كرامات كنقبلو خنكيل لنا زبل حسب المقلاص كبرات تملكتنا لومي زنورنا مدب معد زت زازمنا لنا من البات نمزقار زاكل صريت تمرتن مرقات كسرحو زغبوم سرحتات انتايوم زعبا وهوا قلقالت ويد ما سناي محدار زملكتو وندا حسيسنا هنا كراماتن كغاط مزغول حدغاتاتن بفلاي مس عقون زي حلو زناب تتحيزو وحجن مهمام مريتن زملكتو زعباتاتون مسارحتي داويت سيوم قمد ما نفس ساموراتو مساحات مصنحنا تي مدب دحسيسنا هنا مسانا صنيحكم ولتحستو سلا استخاتاتلكم نايزينا نمسكن سلام